ሰላም ዝኸበርኩም ተኸታተልትና ከመይ ትብሉ እምበርገጽ ናይ ሰዓት ዜናታት ሒዝና መጺናኩም ኣለና። ሰናይ ምክትታል። ኤርትራ ቅዱስ ሲኖዶስ ሻድሻይ ፓትርያርክ ሽም ከም ዝመደበ ኣፍሊጡ። ፌስቲቫል ኤርትራውያን ነበርቲ ሪያድን ከባቢያን ተኻይዱ። ምምጻእ ናይ ትራምፕን ጽልኡን ኣመልኪቱ ዝወፀ ሓዱሽን እዋናውን መግለጺ። ፑቲን ሃገራት ኣፍሪካ ሙሉእ ደገፍ ክገብር ምዃኑ ቃልኣትን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ኤርትራ ቅዱስ ሲኖዶስ ሻድሻይ ፓትርያርክ ሽም ከም ዝመደበ ኣፍሊጡ። ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ሻድሻይ ፓትርያርክ ሽም ከም ዝመደበ ኣብ ዝሓለፈ ሰሙን ኣብ ዘወፀ መግለጺ ኣፍሊጡ። እቲ ብ6 ጥቅምቲ 2024 ዝወፀ መግለጺ መንገዲ ማሕበራዊ መራኸቢታት ኣቢሉ ዝተዘርግሐ ኮይኑ ቢቢሲ ነታ ቤተ ክርስቲያን ቅርበት ዘለዎም ሰባት ተወኪሱ ወግዓዊ መግለጺ ምዃኑ ኣረጋጊጹሎ። እቲ መግለጺ ኦርቶዶክስ ቤተ ክርስቲያን ኤርትራ ናይ ገዛ ርእሳ ሲኖዶስ ካብ ትተክላት ሒዛ ኣብ ዝቅዱስ መንበር ተሸይሞም ንቤተ ክርስቲያን ዝመርሑ 5 ፓትርያርካት ኣብ ገግዚኡ ተመርጽዮም ክስዮሙ ከም ዝገበረ ኣዘኻኺሮም። 5 ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ አቡነ ቄርሎስ ብ2 ታሕሳስ 2022 ኣብ መበል 96 ዓመቶም ከም ዝዓረፉ ይዝከር። ብፁዕ ወቅዱስ አቡነ ቄርሎስ ቀዳማዊ ሊቀ ጳጳስ ሃገረ ስብከት ዓዲ ቀይሕ ኮይኖም ከገልግሉ ድሕሪ ምጽናሕ ሲኖዶስ ብዘካየዶ ጉባኤን ምርጫን ናብ ግንቦት 2021 5 ሊቃነ ጳጳስ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ብምሻም ክሳብ ዕለተ ዕረፍቶም ንቤተ ክርስቲያን ከም ዘገልገሉ ይፍለጥ። ነዚ ዕረፍቲ እቶም ፓትርያርክ ዝጠቐሰት መግለጺ ቅዱስ ሲኖዶስ ንስለ ሓድነትን ስምምዕን ስምረትን ገዳማትን ኤርትራ ከምኡ ናብ ጉዳይ ምስያም ሻድሻይ ፓትርያርክ ክመክርን ብጸሎት ተጸሚዱን ከም ዝጸንሐ ኣስፊሩ ኣብ መወዳእታ ድማ ንምስያም ፓትርያርክ ከም ዝመደበ ኣፍሊጡ። ዕለተ ሲመት ግን መዓስ ምዃኑ ኣብቲ መግለጺ ኣይተመልከተን። እንተኾነ ኣብ ቀጻሊ ተወሳኺ ሓበሬታ ክስዕብ ምዃኑ ዘመልከተ መግለጺ ኩሎም ምእመናን እቲ መደብ ንምዕዋት ብጸሎት ክሕግዙ ጸዊዖም። ኩልኹም ኣብ ውሽጥን ወፃ ሃገርን ትርከቡ ኦርቶዶክሳውያን ኣበው ገዳማውያን ስዩማን ውልደ ክህነት ኣልባሰ ክርስቶስ ምእመናንን ምእመናትን ብኣንቃዱ ህልና ብሰቂለ ልቦና ብሰፊሕ ኢድን ተጊህና ክንልምን ቅዱስ ሲኖዶስ ሓደራ ይብል። እዚ እዋናዊ መግለጺ ቅዱስ ሲኖዶስ ድሕሪ ናጽነት ኤርትራ ካብ ግንቦት 1998 እናትሒዙ እታ ቤተ ክርስቲያን ሃዋርያዊ ሰንሰለቱ ብዝዓቀበ ሕጋዊ ኣገባብን ፕሮቶኮላዊ ስምምዕን ናጽነታን ሉዓላውነታን ከም ዝረጋገጸት ኣመልኪቱ። ምምጻእ ናይ ትራምፕን ጽልኡን ዝገልጽ ትንተና። ውጽኢት ፕሬዚደንታዊ ምርጫ ናይ ኣሜሪካ ምስ ተገልጸ ንገሊኦም ናይ ዕብዳን ሽበዳ ክፈጥረሎም ከሎ ነቶም ገሌና ድማ ርጡብ ዝኾነ ናይ ዓለምና ፖለቲካዊ ስነ ስርዓት እናተገርሀ ክንርኢ ዝተጸበነ ኣጋጣሚ። ፕሬዚደንት ዶናልድ ትራምፕ ዕለት 20 ጥሪ 2025 ስልጣኑ ብወግዒ ምስ ዝቕበል ኣብተን ቀዳሞት 100 መዓልትታት ካሕልፎም ትጽቢት ተገይሩሎም ዘሎ ውሳኔታት ንብሙሉእ ስውርን ጉህድን ናይ ሽራሕ ማሕበራትን ከበናትስን ብዙሕ ምስጢራት ካብ ማዕሙቃት ከውፅን እዮም። ፕሬዚደንት ትራምፕ ንሰልፊ ዲሞክራትስ ከም ሕሱም ሰጣጢሑ እንዲሁ ዝሽዮም ዘሎ ነቶም ዘይሓንኩ ጓሓላሉ ኢሉ ዝሰምዮም ፎርጅናት ኣባላት ሰልፊ ናይ ሪፐብሊካንስ እውን ካብ ቀጽሩ ከርሕቖም ሓድሽን ሕጹብን መሳርዕ ከነጣጥፈሉ እዩ። ኣብ ወጻኢ ዝምድናታት ናይ ኣሜሪካ ዓብ ለውጢ ክገብር ስለ ዝኾነ ዝምድና ዶ ምሕዝነትን ዝበሃል ዓንዲ ሴሩ ሙሉእ ረብሓ ናይ ኣሜሪካ ንዘየገልግል ንጥፈታትን ኩናትን ስልያን ምትንኾላትን ወፍሪ ሳጥናኤላትን ወዘተ ብቕጽበት ክቋረጽ ክገብር እዩ። 27 ሃገራት ኤውሮጳ ከም መጃሃር ሓለውታ ዝምክሓሉ ብኪዳን ሰሜን ኣትላንቲክ ዝጽዋዕ ናይ ኩናት ዕቁብ ድማ ሙሉእ ምቅሊት ምስ ዘይኸፍል እቲ ዝፈርሖ ሩስያዊ ድቢ ከም ድላዩ ክገብርን ንዕጨን ክገድፈን ምዃኑን ነጊርወን እዩ ዘሎ። ካብቲ ሒዝዎ ዝመዘ ዘሎ እማመ ሰላም ድማ ቅድም ቀዳድም እቲ ንኹናት ዝግበር ዝነበረ ምወላብ ሙሉእ ደው ምባል ዩክሬናውያን ድማ ንጉዳይ ደሴት ኮረምን ምብራቃዊ ዞባታትን ዳግመ ግመት ክገብሩሉን ናብ ዕቁብ ናይ ኔቶ ክሕወሱ ዝነበረ መደባቶም እውን ክጎስዩ ዝብሉ ትሕዝቶታት ዘለዎ ሰነድ እዩ። ፕሬዚደንት ሩስያ ቭላድሚር ፑቲን ቅዳሕ በፂሑ ሃሊ ግዲ ንሰላም እጅጉ ክዝርግሕ ከሎ መራሒ ዩክሬን ዘለንስኪ ግና ነዚ ሕድገታት እዚ ክፍረመሉ ከጸግመኒ ይባህላ እዩ። መራሕቲ ኤውሮጳ ንሩስያ ምስዓር ናይ ኣዋር ሕቶ ጥራሕ ገይሮም ብምውሳድ ታሪኻዊ ጌጋ ምፍጻመምን ብሰንኩ ድማ ናብ ጥፈሻ ገጾም የንቆልቁሉ ምህላዎምን ሕጂ ድሒሮም ዝርድዎ ዘለዉ ስለ ዝመስሉ ኢድ ፑቲን ንኸሳለሙ መስረዕ ከይሓዙ ኣይተርፍን እዮም። ብዝኾነ ትራምፕ ናብ ዋይት ሃውስ ገና ከይኣተወ ጽልኡ ጉድ እናኾነ ይመጽእ ኣሎ።
ፑቲን ሃገራት ኣፍሪካ ሙሉእ ደገፍ ክገብር ምዃኑ ቃላት እዩ። ፕሬዚደንት ሩስያ ቭላድሚር ፑቲን ኣብ ቃልሲ ኣንጻር ግብረ ሽበራን ኣኽራርነትን ኣፍሪካ ሙሉእ ደገፍ እዩ ዝበሎ ሓሳብ ኣቕሪቡሎም። እቲ ብፕሬዚደንት ፑቲን ሃገራት ኣፍሪቃ ይረብሕ ተባሂሉ ዝቐረበ ድጋፍ ብሚኒስትሪ ጉዳያት ወጻኢ ሩስያ ሰርጌይ ላቭሮቭ ንኣፍሪቃውያን መዛንኡ ተነቢቡ። ሓያሎም መንግስታት ኣፍሪቃ ምስ ምዕራባውያን ሃገራት ዝነበሮም ርክብ ብምቁራጽ ብተደጋጋሚ ብጅሃዳውያን ይፍጸመሎም ዘሎ መጥቃዕቲ ንምምካት ናብ ሞስኮ ገጾም ይጥምትለው። ኣብቲ ዋዕላ ሚኒስትር ጉዳያት ወጻኢ ቡርኪና ፋሶ ካራምኮ ዣን ማሪ ትራኦረ ሩስያ ካብታ መግዛእታዊት ሓይሊ ነበር ፈረንሳ ዝያዳ ምጭት ሃገሯ መሻርክቲ ምዃና ገሊጹ። እዚ ሓሳብ ሓያሎ ግዝኣት ፈረንሳ ነበር ዝቕበሎ ኣረኣእያ እዩ። ሚኒስትር ጉዳያት ወጻኢ ማሊ ዓብዱላይ ዲዮፕ ኣብ ዘቕረቦ መደረ ቅንዕና ዝመልኦ ሽርክነት ክረምሊን ምስ ተሓዲስ መግዛእታዊ ዝምድና ምዕራባውያን ሓይልታት ኣነጻጺርዎ። ሃገሩ ማሊ ካብ ወታደራዊ ምትሕብባር ብተወሳኺ ካልኦት ሓበራዊ ፕሮጀክትታት ኣብነት ጽላታት ጸዓት ቴሌኮሙኒኬሽን ቴክኖሎጂን ዕደናን ትደስስ ከም ዘላ ገሊጹ። እቲ ሚኒስትር ጉዳያት ወጻኢ ኩባንያታት ሩስያ ምስ መንግስቲ ማሊን ውልቀ ትካላት እቲ ሃገር ብምትሕብባር ኣብዞም ኩሎም መዳያት ኮይኖም ንህዝቢ ማሊ ዘጋጥሞም ብድሆታት መፍትሒ ንምሃብ ይሰርሓ ኣለዋ ኢሉ። ክልቲኦም ወገናት ቅልጡፍ ውፅኢት ንምርጋጽ ናሃረ ክሕይሉ ከም ዘሰማምዑ እውን ኣብቲ ናይ መወዳእታ መዓልቲ ምወላ መዓልቲ ዋዕላ ሚኒስትሪ ጉዳያት ወጻኢ ኣፍሪቃ ተዛሪቦም። ኣባላት ቫግነር ነበር ሎሚ ድማ ብሚኒስትሪ ምክልኻል ሩስያ ከም ብሓድሽ ተወዲቦም ዘለዉ ኣፍሪቃ ኮርፕስ ወታደራት ፈረንሳን ሕብራት ሃገራትን ካብተን ሃገራት ንኽወፁ ኣገዳሲ እጃም ነይርዎም። ንጥረ ነገራት ንምርካብ ዝግበር ሓገዝ ሩስያ ውሽጣዊ ጉዳያት ሓንቲ ሃገር ኢድካ ምእታው ከም ዘይህሉ መብጻሕ ሒዙ እውን ይመጽእ ኣሎ። ይኹን እምበር ሩስያ ቡርኪና ፋሶ ማሊን ኒጀርን ዘካየደቶ ወታደራዊ ወፍሪ ነቶም ኣብኡ ዘለዉ ወታደራውያን መራሕቲ ንምክልኻል ሓጊዙ እኳ ተነበረ ኣብ ቃልሲ ኣንጻር እስላማውያን ዕጡቓት ግን ብዙሕ ምዕባለታት ከተመዝግብ ኣይካለትን። እዚ ከምዚ ኢሉ እናሃለወ ወሃቢት ቃል ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ እቲ ኣብታ ክካየድ ዝቐነየ ዋዕላ ምዕራባውያን ንተነጽሎ ሩስያ ዝነበሮም ተስፋ ከም ዘፍሸለ ገሊጹ። ከምኡውን ላቭሮቭ ዝምድና ሩስያ ምስ ኣፍሪቃ ብዝያዳ ይሕይል ከም ዘሎን ብኩሉ ምዕራፋት ዝረአ ዘሎ ምዕባለታት ከም ዘሎን ገሊጹ። ኣብቲ ብሰርጌይ ላቭሮቭ ኣቢሉ ዝቐረበ ሓሳብ ብፕሬዚደንት ፑቲን ሃገርና ኣብ ዝተፈላለየ ዓውድታት ማለት ኣብ ምርጋጽ ዘላቕ ልምዓት ቃልሲ ኣንጻር ግብረ ሽበራን ጽንፈኝነትን ምቅላስ ለበረታት ጸገማት መግብን ሳዕቤናት ተፈጥራዊ ሓደጋታትን ንኣፍሪቃውያን ፈተውትና ሙሉእ ደገፍ ክትገብር ምዃና ደጊመ ክገልጽ ፈቱ ኢሎም። ኣብዚ ዞባ ሳሕል ምዕራብ ኣፍሪቃ ፍልይቲ ወኪል ሕብረት ኤውሮጳ ማኑኤል ዴል ሬይ ንቢቢሲ ኣብ ዝሃበቶ ርእቶ ምዕራባውያን ሃገራት ነቲ ዝቕየር ዘሎ ኩነት ክቕበሉ ኣለዎም ኢላ። ምስ ዓባይ ብሪጣንያን ምዕራባውያን ሃገራትን ድልዱል ርክብ ዘለዋ ሩዋንዳ ሓንቲ ካብተን ምስ ሞስኮ ውዕል ፈሪመን መመንጫዊ ኒውክሌራዊ ጸዓት ንምህናጽ ሓገዝ ክረኽባ ዝጸንሓ ሓያሎ ሃገራት ኣፍሪቃ እያ። ኣብቲ ዋዕላ ዝተሳተፈ ሚኒስትሪ ጉዳያት ወጻኢ ሩዋንዳ ኦሊቨር ኑዲን ሃገረይ ንማዕከን ዜና ኤኤፍፒ ኣብ ዝሃቦ ሓበሬታ ኣማኢት ተምሃሮ ሩዋንዳ ካብ ዩኒቨርሲታት ሩስያ ከም ዝተመረቑ ገሊጾም። ቅድሚ 5 ዓመት ፑቲን ምስ ኣፍሪቃ ዝግበር ንግዳዊ ልውውጥ ብዕጽፊ ክውስኽ ቃልኣት ይኳ ተነበረ ግን ኣይተፈጸመን። ሩስያ ብሃገራት ኣፍሪቃ ዘለዋ ጽልዋ ኣመና ከም ዝዓበየ ግን ዘጠራጥር ኣይኮነን። ፌስቲቫል ኤርትራውያን ነበርቲ ሪያድን ከባቢያን ተኻይዱ። ፌስቲቫል ኤርትራውያን ነበርቲ ሪያድን ከባቢያን ቅያስ እጡም መስርዕ ብዝብል ቴማ ብ7-8 ሕዳር ብልዑል ማዕርግ ተኻይዱ። እዚ ንባህልን ክብርታትን ሕብረተሰብ ኤርትራ ብዘድምቕ መሰናድኦታት ማዕሪጉ ዝቐነየ ዓመታዊ ብሄራዊ ምትእኽኻብ ብሓላፊ ውድባዊ ጉዳያት ግደፋቶ ዮሱፍ ሳይቕ እዩ ተኸፊቱ። ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝ ጌራ ብዘስማዓቶ መኽፈቲ ቃል ናይ ሎም ዓመት ፌስቲቫል ህጡር ክረማትን ሰናይ ቀውዒ ዘረከቦ ምህርቲ ኣብ ዝሕፈሰሉ ጥራይ ዘይኮነስ ንነዊሕ ብጠመተ ስትራቴጂ ክስራሓሉ ዝጸንሐ መደባት ዳግመ ህንጻን ዲፕሎማስን ጽምዶ ውፅኢቱን ኣባይታና ደምቃ ኣብ ዝረኣየሉ ዘሎ እዋን ምክያዱ ንድምቀት ተወሳኺ ድምቀት ዝህብ ከም ዝኾነ ገሊጻ። ኣብ ወንበር ማሕበረkom ኤርትራ ኣብ ሪያድን ከባቢያን ኣቶ ዓብዱራሕማን ኢማም ብወገኑ ዓመት መጸ ዝካየድ ፌስቲቫል ኣብ ርእሰቲ መድረኽ ምርኻብን መዝናይን ምዃኑ ንቆልዑን መንእስያትን ምስ ባህሊ ክብርታትን ታሪኽን ሃገሮም ምትእስሳር ንኽህልዎም ባይታ ዘንጽፍ ከም ዝኾነ ብምጥቃስ ብዝበለጸ ከም ዝስራሓሉ ኣገንዚቦም። ሓላፊ ውድባዊ ጉዳያት ግደፋቶ ዮሱፍ ሳይቕ እንተሳተፍቲ ኣብሉ ኩነታት ሃገርናን ዞባናን መንጽር ዓለማዊ ምዕባለታት ኣመልኪቱ ኣብ ዝገበረ ሰሚናር ብሓያልን ንቑሕን መኸተን ዝተሰግረ መስገድላት ብምጥቃስ ዜጋታት ውዳቤታቶምን ሓድነቶምን ብምሕያል መድረኻዊ ተልእኾ ኣብ ምዕዋት ከተኩሩ ኣዘኻኺሮም። ኣቶ ዮሱፍ ንኣባላት ሃገራውያን ማሕበራት እውን ተመሳሳሊ ሰሚናር ኣካይዱ። ናይ ሎም ዓመት ፌስቲቫል ተምሃሮ ሃገራዊ ቤት ትምህርቲ ኤርትራ ኣብ ሪያድ ብዘዳለውዎ ባህላውን ትምህርታውን ምርኢታት ንሕብረ ብዙሕ ባህልታትናን ኣብኡ ዘሎ ጥምረትን ሓድነትናን ዘንጸባርቕ
ዘንጸባርቕ መሰናዶታት ንቓልስናን ዝተሰግረ ብድሆታትን ዘንጸባርቕ ስእላዊ ምርኢት ከምኡውን ብሃማድ ዝቐረበ ምስ ባህላዊ ንዋት ዘላልን ካልእን መደባት ደሚቑ ነይሩ። ኣብቲ ኣጋጣሚ ብምኽንያት ፌስቲቫል ንኣስታት ወርሒ ኣብ ዝቐጸለ ናይ ዓበይትን ንኣሽቱን ግጥማት ኩዕሶ እግርን ዝተዓወቱ ሽልማት ተዓዲሉ። ኣብ መወዳእታ ካብ ኤርትራ ዝኸዱ ድምፃውያን ሙዚቀኛታት ሪያድ ባንድ ተሰኒዮም ዘቕረቦ ባህላውን ሃገራውን ጣዕመ ዜማታት ነቲ ፌስቲቫል ተወሳኺ ድምቀት ዝሃበ መንባሩ ካብቲ ቦታ ዝበፅሐና ሓበሬታ ኣፍሊጡ። ብርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶና ኣብዚ ፍፀም። ሓደሽቲ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።